ሰላም ኣምላኽና ዓኹም ህፃናት ከመይ ቀኒኹም? ሕጂኻ መቐፀልታ ዛንታ ካብ ቃል ኣምላኽ ናይ ጎይታ የሱስ ክርስቶስ ሒዙ ኢልኩም መፅእ ኣለኹ። ኣራይ ዶ ንፉዓት ኣብቲ ዝሓለፈ ታሪክ ትዝክሩ ኢኹምሽ ጎይታ የሱስ ክርስቶስ ብኣድጊ ተወጢሑ ወይ ከዓ ኣብ ልዕሊ ኣድጊ ተሰቒሉ ናብ ኢየሩሳሌም እንዳተሓጎሱ ኩላቶም ተቐቢሎሞ ሆሳእና ሆሳእና እንዳበሉ ንፉዓት ድሓር ኣብ ኢየሩሳሌም ጎይታ የሱስ ክርስቶስ ንብዙሓት ሰባት ሓሚሞም ዝነበሩ ፈዊስዎም፣ ዓይኖም ዘይርኢ ዝነበሩ ዓይኖም ከም ዝርኢ ገይሩ፣ ስንኩላን ብእግሮም ክኸዱ ዘይክእሉ ዝነበሩ ብእግሮም ከም ዝኸዱ ገይሩ፣ ዝጠመዩ ምግቢ ከዓኒ ምግቢ ከም ዝበልዑ ገይሩ፣ ንብዙሓት ህፃናት ምግቢ ሂብዎም። ኣራይ ህፃናት ድሓር ኩሉ እቲ ህዝቢ ኣብ ኢየሩሳሌም ዝነበረ ጎይታ የሱስ ክርስቶስ ፈቲዎ ኩሎም ደድሕሪ ይስዕቡ ነይሮም። እቶም መምሃራን ናይ ኣይሁድ ግን ትፈልጥዎም ይኹን እዚኦም ግን ኣይተሓጎሱን። ምክንያቱ እንታይ ኮይኖም መሲልኩም ህፃናት ስለምንታይ ዝኩሉ ህዝቢ ነዚ ሰብኣይ እዚ ዝስዕብዎ ዘለው ወይ ከዓ ደድሕሪ ጎይታ የሱስ ክርስቶስ ዝኸዱ ዘለው ስለዚ ንሕና ገለ ክንገብር ኣለና ገለ ኢሎም ሓሪቖም። ድሓር እንታይ ገይሮም መሲልኩም ህፃናት? ድሓራይ ህፃናት እንታይ ገይሮም መሲልኩም? እዞም መምሃራን ናይ ኣይሁድ በቃ ነዚ ሰብኣይ እዚ ክንቆትሎ ኣለና ወይ ክንኣስሮ ኣለና፣ ስለዚ ኣበይ ከም ደሎ ዘርኤና ኢሎም ንሓደ ሰብ ፀዊዖም። እዚ ትሪእዎ ኣለኹም ሓደ ካብቶም ደቂ መዛሙርቲ ንጎይታ የሱስ ክርስቶስ 12 ዝነበሩ ንሱ ሓደ እዩ። እዚ ኸ መን ሽሙ መሲልኩም ህፃናት? ይሁዳ ወዲ ስምዖን ኣስቆሮታዊ ይበሃል። ሓራይ ዶ ህፃናት? መን ሽሙ? ይሁዳ ወዲ ስምዖን ኣስቆሮታዊ። ንፉዓት ህፃናት ሕጂ እዚ ይሁዳ እንታይ ገይሩ መሲልኩም ህፃናት? ናብዚኦም መምሃራን ናይ ኣይሁድ መራሕቲ ሃይማኖት መፅዩ ሰልጥ ጥራይ ሃቡን እምበረ ኣነ ከመይ ጌርኩም ከም ትሕዝዎ ከመይ ጌርኩም ከም ተኣስርዎ ኣነ ክሕብረኩም እየ ኢልዎም። ንሳቶም ከዓኒ እንካ ኢሎም ሰልዲ ሂቦሞ። ርኢኹም ህፃናት እዚ ይሁዳ ወዲ ስምዖን ብ30 ቅርሺ ንጎይታ የሱስ ክርስቶስ ከትሕዞ ደልዩ። ኩሎም ተሓጒሶም ስሒቖም። ድሓራይ ጎይታ የሱስ ክርስቶስ እንታይ ገይሩ መሲልኩም ህፃናት? ሓደ ምሸት ንኩሎም ኮፍ ኣቢሉቶም 12 ናይ መጠረሽታ ኣብዚ ድራር ብሓንሳ ክንበልዕ ኢና ኢልዎም። ድሓር እንታይ ኢልዎም መሲልኩም ህፃናት? ኣነ ንኩላትኩም ይፈትወኩም እየ ኢልዎም። ሓደ ካባኻትኩም ግን ኣይፈትወንን እዩ ከትሕዘኒ እዩ ኢልዎም። ክእስረኒ ኢልዎም። ኩሎም ሰንቢዶም ህፃናት። ምክንያቱ ኣነ ይኮንኩን ይብሎም። ትሪእለኹም ህፃናት? ኣየናይ ህፃናት ትሪእዎ ኣለኹም? ተዓንቶ ወይ ሰልስ ተቐበለ ካብቶም መምሃራን? ድሓራይ እንታይ ገይሩ መሲልኩም ጎይታ የሱስ ክርስቶስ? እወ ኣሎ ሓደ ካባኻትኩም እቲ ኣነ ዝህቦ ምግቢ ወይ ከዓ ባኒ ቆሪሰ ዝህቦ ንሱ ኢልዎም። ድሓራይ ህፃናት እንታይ ገይሩ መሲልኩም? ምእራይኹም ኣነ ይኮንኩን ኢልዎ እዚ ይሁዳ ወዲ ስምዖን ድሓር ባኒ ቆሪሱ ሂብዎ። እንታይ ኢልዎ መሲልኩም? ባኒ ቆሪሱ ሂብዎ ኪድ ሕጂ እቲ ክትገብሮ ዝደለኻ ቀልጢፍካ ግበሮ ኢልዎ። ምክንያቱ ጎይታ የሱስ ክርስቶስ ህፃናት ልብን ኩሊትን ዝምርምር እዩ። ኣብ ውሽጢ ሓሳባትና እንታይ ከም ዘሎ ይፈልጥ እዩ። ምክንያቱ እንታይ ከም ደሓሰበ ስለ ዝፈለጦ እዩ ህፃናት። ድሓር ኩሎም ገሪምዎም ሰንቢዶም። ድሓራይ እንታይ ገይሩ መሲልኩም ህፃናት? ጎይታ የሱስ ክርስቶስ ባኒ ኣምፂኡ ነቲ ባኒ እንታይ ገይሩ ቁርስ ኣቢሉ እዚ ኣብ ክንዳይ መዘከርታ ግበርዎ ኢልዎም። እዚ ናተይ እንታይ ኢልዎም? ናተይ ስጋ ኢልዎም። ኣብ ክንዲ ስጋ ኩሉ ግዜ ብሓንሳ ተኣኪብኩም ኣሕዋት ካብዚ ባኒ ነንእሽተይ ትበልዑ ኣብ ክንዲ ናተይ ስጋ ኢልዎም።
ህፃናት ኩላቶም ዳሕራይ እንደገና ከዓ መሊሱ እንታይ ኢልዎም መሲልኩም ህፃናት ነታ ወይኒ ኣልዒሉ ኣብዛ ፅዋዕ ወይኒ መሊኡ ኣሎ ሽዑ እንታይ ኢልዎም እዚ ወይኒ እዚ ከዓ ኢልዎም ደመይ ኢልዎም ስለኹምን ስለዚ ዓለም እዚኣ ዝፈስስ ደመይ ኢልዎም ስለዚ ኢልዎም ኩሉ ግዜ ኣሕዋት ኣብ ተኣከብኩምሉ መዘከርታ እንታይ ገበሩ ኢልዎም ውሰዱ ወይ ከዓ ስተይ ኢልዎም ريخم هتسانات انتاي مالتي مسيلكم هتسانات زي قويتا يسكور صوص سلا عالم سلا خلاتنا عم مسكال مش كموتيو نفعات سلازي اتي عم مسكال زكتكات سقوقو اندقنا اتي عم مسكال زفاسس دومو كم نعبنت جيرنا كل جيزي عوات كنكب كلنا كل جيزي انتاي نقبر درار قويتا إلنا كلاتنا ننشتي باني ويكان ننشتي كيتشا نبلع ننشتي وينخا انتاي نقبر نستي انتاي مالتيو زي ناي قويتا يسكورسوس سقان دمنيو سلينا ويكا سلع عالم زمتا إلنا كل جيزي مذكرتا نوستو هرايدو هتسانات نفعات هتسانات دعريو كلهم تحوقيسهم دحاري ندا زمرو دايجيرو دحاري ندا زمرو بتكتما خيدهم تحوقيسهم مالتي هتسانات هرايدو نفعات أبزغز الزانتا هتسانات انتاي كم زخون كنرئينا حرايدو نفعات تذكريهم مش كي ترسعوه كافتم عصر تغلتا حادة يهودا ود سمون أسكورتاوي انتاي جيرو نافتم ممهاران ناي أيهود كتحوز إيلو كيدو ريخما مش نفعات هتسانات أبزغز الزانتا انتاي كم زقاتهم كنرئينا حرايدو نفعات زابي راملا فغريو هتسانات قويتا يسكورسس يفكروكمي أبزغز الزانتا كسام نراغب